ወንጌል ዮሐንስ ምዕራፍ 5 ድህረ ዚድማ በዓል አይሁድ ኮነ ኢየሱስ ወናብ ኢየሩሳሌም ደየበ አብ ኢየሩሳሌም አብጠቃደጋ ባግዕካ በዕብራይስጥ ቤተስዳ ዝበሃል 5 ገበላ እተገብሮ ቃላይ ነበረ አብኡ ምንቅስቃስ ናይ ትማይ ዝጽበዩ ብዙሓት ሕሙማትን ዕውራትን ሓንካሳትን ድንሳትን ይርቅሱ ነበሩ እና ሓንሳ ሓደ መልአኽ ናብቲ ቃላይ ወሪዱ ነተማይ ያንቀሳቀሰ ነበረሞ እቲ ቀደም ወሪዱ አብቲ ተንቀሳቀሰ ማይ ዘአተወ ካብ ዘለው ሕማሙ ዘበለ ይሐው ነበረ 38 ዓመት ዘሐመመ ሰብአይ ከዓ አብኣ ነበረ ኢየሱስ ድማ ነዚ ደቂሱ ምስራዮ ነዊሕ ዘመን ምሕማሙ ፈሊጡ ክትሐውዶ ትደሊኢኻ በሎ እቲ ሕሙም ከዓ ጐይታይ እቲ ማይ ምስ ተንቀሳቀሰ ናብቲ ቃላይ ዘውርደኒ ሰብ የብለይን አነ ክሳዕ ዝመጽ ድማ ካሊእ ቀዲሙኒ ወርድ ኢሉ መለሰሉ ኢየሱስ ከዓ ተንስእ ዓራት ካልዕልሞ ኪድ በሎ እቲ ሰብኣይ ከዓ ብኡንብኡ ሓወየ ዓራት ልዒሉ እውን ከደ እታ መዓልቲ እቲኣ ሰንበት ነበረት ስለዚ ኣይሁድ ነቲ ዝሓወየ ሰብኣይ ሎሚ ሰንበት እያ እሞ ዓራትካ ክትጸውር ኣይተፈቕደልካን በልዎ ንሱ ግና እቲ ዘሕወየኒ ዓራትካ ልዕልሞ ኪድ ዝበለኒ ኢሉ መለሰሎም ንሳቶም ከዓ እቲ ዓራትካ ልዕልሞ ኪድ ዝበለካ ሰብኣይ ከ እንታዋዩ ኢሎም ሓተትዎ እቲ ዝሓወየ ግና ኣብቲ ቦታ ብዙሕ ህዝቢ ስለ ዝነበረ እሞ ኢየሱስ ድሕር ኢሉ ስለ ዝነበረ ንሱ መን ምዃኑ ኣይፈለጠን ብድሕር እዚ ኢየሱስ ኣብ ቤት መቕደስ ረኸቦ እሞ ኖ ሓዊኻ ካብዚ ዝገድድ ከይረኽበካስ መሊስካ ይትበድል በሎ እቲ ሰብኣይ ከይዱ ንኣይሁድ እቲ ዘሕወዮ ኢየሱስ ምዃኑ ነገሮም ስለዚ ብሰንበት እዚ ስለ ዝገበረ ኣይሁድ ንኢየሱስ ይሰግዎን ክቐትልዎ እውን ይደሊ ነበሩ ኢየሱስ ግና ኣቦይ ክሳዕ ሕጂ ይገብር ኣነ እውን እገብር ኣለኹ ኢሉ መለሰሎም ስለዚ ሰንበት ብምስዓሩ ጥራይ ዘይኮነ ንኣምላኽ ድማ ኣቦይ ብምባሉን ርእሱ ምስ ኣምላኽ ብምትዕርራዩን ክቐትልዎ ኣዝዮም ይደሊ ነበሩ ኢየሱስ መሊሱ በሎም ብሓቂ ብሓቂ ብለኩም ኣለኹ ወድስ ኣቦ ክገብሮ ዝረአዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ ኣቦ ንወዲ የፍቅሮ እዩ እሞ ንሱ ዝገብሮ ዘበለ ኩሉ ድማ የርእዮ ንስኻትኩም ምእንቲ ክትገረሙ ካብዚ ዝዓቢ ግብሪ እውን ከርእዮ እዩ ኣቦ ንምዉታት ከም ዘተንስኦምን ህያዋን ከም ዝገብሮምን ወዲ ድማ ከምኡ ነቶም ዝደልዮም ህያዋን ይገብሮም እዩ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ ፍርዲ ዘበለ ንወዲ ሃቦ እምበር ኣቦ ንሓደ እኳ ኣይፈርድን እዩ እቲ ንወዲ ዘየኽብሮ ነቲ ዝለኣኾ ኣቦ እውን ኣየኽብሮን እዩ እቲ ንቃለይ ዝሰምዖን በቲ ዝለኣኸን ንዝኣመነን ናይ ዘለኣለም ህይወት ኣላቶ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከምዘይበጽሕ ብሓቂ ብሓቂ ብለኩም ኣለኹ እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመጽእ ንሳ ኸዓ ሕጂ እያ እቶም ዝሰምዕዎ ድማ ህያዋን ክኾን እዮም ኢለ ብሓቂ ብሓቂ ብለኩም ኣለኹ ነቦ ብርእሱ ህይወት ከም ዘላቶ ንወዲ እውን ከምኡ ብርእሱ ክትህልዎ ህይወት ሃቦ ወዲ ሰብ እሞ ክፈርድ ስልጣን ሃቦ ኣብ መቓብር ዘለዉ ኩላቶም ድምፂ ዝሰምዑላ ሰዓት ክትመጽእ እያ ሰናይ ዝገበረ ናብ ትንሣኤ ህይወት እኩይ ዝገበረ ኸዓ ናብ ትንሣኤ ፍርዲ ክወርድዮም እሞ በዚ ኣይትደነቑ ካብ ርእሰይ ገለ ክገብር ኣይክእልን ፍቓድ እቲ ዝለኣኸኒ እምበር ፍቓድ ኣይደልን እዮ እሞ ኣነ ከምቲ ሰማዕኩ ወየ ዝፈርድ ፍርደይ ከዓ ቅኑዑ ኣነ ብዛዕባ ርእሰይ ባዕለይ እንተመስከርኩ ምስክረይ ሓቂ ኣይከውንን እዩ ንኣይ ዝምስክረለይሲ ካልእ ኣሎ እቲ ንሱ ብዛዕባ ይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ ንስኻትኩም ናብ ዮሐንስ ለኣኽኩም ንሱ ኸዓ ንሓቂ መስከረ እዚ ግና ንስኻትኩም ምእንቲ ክድሕኑ ይብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን ንሱ ዝነድድን ዘብርህን መብራህቲ ነበረ ንስኻትኩም ከዓ በቲ ብርሃኑ ቅሩብ ግዜ ባህ ክብለኩም ደሊኹም ግና ኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ እዚ ኣነ ዝገብሮ ዘለኹ ግብሪ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እሞ ኣነ ካብ ምስክር ዮሐንስ ዝዓቢ ምስክር ኣሎኒ እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባ ይመስከረ ድምፂ ከቶ ኣይሰማዕኩምን ምስሊ እውን ኣይረአኹምን በቲ ንሱ ዝለኣኾ ኣይኣመንኩምን እሞ ቃል እውን ኣይሓደረኩምን ናይ ዘለኣለም ህይወት በተን ጽሑፋት እትረኽቡ እንዳመሰለኩምሲ ትምርምርወን ኣለኹም ንሳተን ከዓ ብዛዕባ እየን ዝምስክራ
هیوت من تی کترخبو نباید کت متصوای تدلی نخوم. آن ود دست سبایی قبل نه فقر املاح کم زیبل کم گنا فلت آکم علخو. آن بسم آبای متصاکم مو ای تقبل کمنن. کلی بسم رؤسون تمتصع نوع اوجن تقبل وعهم. نسخت کم کاب نحد حد کم کبرت تک ابابلو. نتا کاب حد املاح ترکب کبرت زی تدلیو. کمیل کم کت آمنو یخونال کم. آن اب زخسکم عیم سالکم زخسکم سیالو نسخه تی نسخات کم تصفات جبر و موسیو نموسی انت تأمن وس نسوب زعبای صحیف و علمو نعید ما معمن کم ننیرکم نتن صحفات کاب زی تأمنون گنا کمیل کم دا نقلک تأمنو